ገዲፈ ንሕማቕ ልምድታት ግቡአይ ክፍጽም ለበዋ ሰማእታት ክትብል ክትልምልም ዝነቐጸት መሬት ክትብል ክትልምልም ዝነቐጸት መሬት። ላላላላ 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 ላላላላ። ሳዋ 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 ሳዋ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ናይ ሎሚ ትሕዝቶና ኣብ ሓደ ካብ ተዓላሞ ሻብዓይ ዙርያ ሃገራዊ ኣገልግሎት ዝነበረ ተምሃራይ ዩኒቨርሲቲ ነበር ዘተኮረ ትሕዝቶ ኢና ከነቕርበልኩም። ንስለ ምክትታልኩም ኣቐዲምና ነመስግነኩም። ሰናይ ምክትታል። ይመጽእ ኣለኹ ሰጊረ ናኽራናት ንድሕሪት ገዲፈ ብሕማቕ ልምድታት ግቡአይ ክፍጽም ለበዋ ሰማእታት ክትብል ክትልምልም ዝነቐጸት መሬት ክትብል ክትልምልም ዝነቐጸት መሬት። ተምሃሮ ዩኒቨርሲቲ ዝኾንኩም ኩሉ ንብረትኩም ጠርኒፍኩም ናብ እንዳ ብርጌድ ተኣከቡ። ዝብል መምርሒ ምስ ወረደ መዓስከርና ላዕልን ታሕትን ተገማጠለት። ነዞም ናይ ዩኒቨርሲቲ ተምሃሮ ደኣ ንበይንኹም ኩኑ ድብልዎም እንታይ እዮም ደለዮሞም? ኣስመራ ክመልስዎም እዮም መስለኒ። ላእ፣ ንበይኖም እምበር ክዕሎም። ኣይ፣ ሓጺር ታዕሊም ወሲዶም ቀልጢፎም ናብ ስራሕ ክምለሱ እምበር። ናብ ኣስመራ እዮም። ናብ ኣስመራ እዮም ኣይትጋገ። ናብ ስድርኦም መልእኽቲ ክሰዱ ዝተጓየዩ እውን ነበሩ። ብቦጦሎኒ፣ ብብርጌድ እናበልና እናተኣከብና ኸኣ ቁጽርና ብዙሕ ነበረ። እቲ ብኣና ይኹን ብኻልኦት ተዓለምቲ ክስማዕ ዝጀመረ ግምታት ምእካብና ኸኣ ካብ ብዝሕና ዝበዝሕ ምንባሩ ደብተር ዝኽረይ ደብቲራቶ ኣላ። ጥቅምቲ 1997 ዓመተ ምህረት እዩ ዝነበረ። ኣብ ሻብዓይ ዙርያ ሃገራዊ ኣገልግሎት ንምስታፍ ንሳዋ ክነቅል እንከለኹ፣ ብዙሓት ቤተሰብን ኣዝማድን ዝተፈላለየ ንሳዋ ዝኸውን ውህብቶ ሒዞም ንገዛና ክመጹ እንከለዉ፣ ዓርከይ ሓንቲ ጥርንቕቲ ብዙሕ ቆጽሊ ወረቐት ዘለዋ ንእሽቶ ደብተርን ናይ ካልኣይ ዙርያ ተመክሮኡን ሒዙ እዩ ክፋነወኒ ዝመጸ። ኣብ ቀዳማይ ገጻ ዝፈተኻዮ ነገር ጸሓፎ፣ መታን ክትዝክሮ ዝብል ጽሒፉ ፈሪሙ ሃበኒ እሞ፣ መገዲ ሳዋ ክንሕዝ እንከለና ኣትሒዘ እቲ ዳርጋ መዓልታዊ ዘጋጥመና ነገራት ይምዝግበላ ነበርኩ። ንሳዋ ክትነቅል እንከለኻ ሒዝካዮ ትኸይድ ነገራት ካብ ዙርያ ናብ ዙርያ እናተመሓየሸን እናወርጸጸን መጺኡን ኣሎን። ኣነ ብወገነይ ነዛ ደብተር ኣይተጸበኽዋን ዝነበርኩ። እንትርፎ መጽሓፊ ደብዳቤ ዝኸውን ወረቓቕቲ፣ ንፍቱዋትካ ብመጠን እትህቦ ፍቕሪ፣ ጥቕስታት፣ ኣሳእል ወቂጥካ ደብዳቤታት ምእንቲ ክትልእኸሎም በብዓይነቱ ፒሮ፣ ናይቲ ዓጢቕካዮ እትኸይድ ሕብርታት ቢሮ እውን ይምከር እዩ። ገለ ምኩራት ድማ ኣብ ቅድሜኻ ዝህልዋ ፍሉጣት በዓላት ሓሲብካ ትማልኦ ፖስት ካርድ ኣቐዲምካ ክትሓስበሉ ይመኽሩኻ እሞ፣ ብውሕዱ ናብ ሓድሽ ዓመትን ልደትን ካርተሊናታት ኣቐዲምና ሒዝና ብምኻድ፣ ንነብስና ብምዃን ንሽጉራት ኣፍቀርቲ እውን ወፊናሎም እዝክር ኣነ። እዚ መምስ ውልቃዊ ኩነታትካ ዝዛመድ ኮይኑ፣ ንኹሉ ዝምከር ጥሕኒ፣ ኣዋዘ፣ ኮረሾ፣ ራድዮ፣ ላምፓዲና፣ መቐዝ፣ ዝንበብ መጻሕፍቲ ወዘተ ድማ ንኹሉ ዝምልከት ነበረ። እዛ ደብተር ዝኽሪ ሳሙኤል ዓርከይ ኣብ ድሮቲ ንሳዋ ዝተበገስናሉ ሰንበት ምሸት 19 ጥቅምቲ ስለ ዝተዋህበትኒ፣ ኣብ ሳንጣ ከይኣተወት ኣብታ ክኽደና ዘዳለኽዋ ጃኬት ነበረት። ኣብ መገዲ ከይተረፈ ዘጓንፈኒ ዝነበረ ነገራት ክምዝግብ ከኣ ጠቒማትኒ እያ። 20 ጥቅምቲ 1997 ዓመተ ምህረት ካብ ኣስመራ ዝነቐልና ተሳተፍቲ ኣባላት ሻብዓይ ዙርያ ሃገራዊ ኣገልግሎት፣ እቶም ደቂ ማይ ተመናይ፣ ካብ ኣስመራ ስታድዮም ኢና ተበጊስና። ኩሉ ፈታውን መቕርብን ኣንጊሁ ኣብ ቦታ ምፍናው ተረኺቡ ነበረ። ብኸምኡ ዓጀባ ህዝቢ ከተባብዓናን ሞራል ክህበናን እንከሎ፣ ፍሉይ ፍናን ከኣ ተሰምዓና። እቲ ኣብ ግንቦት 1991 ተጋደልቲ ኣስመራ ክኣትዉ እንከለዉ ዝነበረ ኣቀባብላ ጅግና፣ ኣብ ብዙሓት ቅንኢ ስለ ዘስረጸ፣ ተዓሊምና ከምቲ ናቶም ዕጥቂ ዓጢቕና ዘብዘብ ምባል ክሕለፍ ዘለዎ ተመክሮ ተወስደ እሞ፣ ሓደ ካብቲ ንሳዋ ምኻድ ስምዒት ዝህብ ፍጻመ ኸኣ ገበሮ። ወዲ እገለ ሳዋ ይኸይድ ኣሎ ክበሃል እንከሎ፣ ንባዕሉ ንገዛእ ርእሱ ክብሪ ነበሮ። ክንዲ ዝኾነ እዩ ድማ ኩሉ ተዓጢቑ ደቁን መቕርቡን ዘፋኑ ዝነበረ። ንሳዋ ክነቅል እንከለኹ፣ ኣብ እዋን ናይቲ ናይ ሓደ ዓመት ናይ ዩኒቨርሲቲ ኣገልግሎት ዝበሃል ግዜ እዩ ነይሩ። እዛ ጉዳይ ድማ ኣብቲ ተኣከቡ ዝተባህለሉ መዓልቲ ትሒም ትሒም ፈጢራ ነበረት። እቶም ኣብ መዝገብ ምሩቓት ተምሃሮ ዩኒቨርሲቲ 97 ዝነበሩ፣ ባዕላቶም ዝሓዝዎ መዝገብ ስለ ዝነበረ ጥራይ ዘይኮነ፣ እቶም ሽዑ ኮሚቴ ቡለቲን ዝነበሩ ገለ ሰባት፣ ፈጸምቲ ጉዳይ ተምሃሮ ኮይኖም፣ ባዕላቶም ላዕልን ታሕትን ክብሉ ንግዚኡ ሓጊዝዎም እዩ እዝክር። መጸዋዕታና እንታይ ምዃኑ ከይተፈልጠ ኸኣ ነቲ ጉዳይ ክብሕትዎ ደለዩ። ካብቶም ቀዳሞት ተምሃሮ ክፍሊ ኢንጂነሪንግ ስለ ዝነበርና፣ እቲ ፈላሚ ፕሮግራም ኢንጂነሪንግ ብዲፕሎም ክጅምር፣ ንዲግሪ ቅድሚ ምቕጻልና ኸኣ ግዜ ክወሃቦ ተገምጊሙ፣ ተመሓይሹን ዘድሊ ነገራት ተመሊእዎን ክዓቢ ተወሲኑ ነበረ። በዚ ድማ 3 ዓመት ድሕሪ ምምሃርና ናብ ዝተፈላለየ ትካላት ነገልግሎት ፋሕ በልና። ኣርባዕተ ካብ ኤሌክትሪካል ኢንጂነሪንግ፣ ሓሙሽተ ድማ ካብ መካኒካል ኢንጂነሪንግ ናብ ደንደን ስራሓት ጠርሙስ ኣስመራ እንዳ መሬንግ ነበር ተመደብና። ኣብ መስከረም 1997 ናብ እንዳ ሜሬንጊ ክንከይድ እንከለና፣ እቲ ፋብሪካ ስርሑ ደው ኣቢሉ ናብ ጊንዳዕ ክግዕዝ ኣብ ምድላው ነበረ። እንዳ ሜሬንጊ ካብቲ ዝነበሮ ሰፊሑ፣ ዘመናዊ ኮይኑ ምዕቡል መሳርሒታት ዓጢቑ ኣብ ጊንዳዕ ክትከል ኣብ ምሽብሻብ ድማ ነበረ። ስለ ዝኾነ ኸኣ፣ እቲ ናይ ቀደም ፋብሪካ፣ ብፍላይ እቲ ፎርንኡ ፋሕፋሕ ኢሉ ብዘይካቶም ወሰንቲ ኣባላትን ገለ መዓልታዊ ሰራሕተኛታትን ካልኦትን ኣይጸንሑናን። ሽዑ ኣካያዲ ናይቲ ፋብሪካ ዝነበረ ኣቶ ካሕሳይ ገብረሂወት፣ ንኹነታት ናይቲ ትካልን ዝተሓስበ መደብን መብርሂ ብምሃብ፣ ነቲ ኣብ ቤት ጽሕፈቱ ብዓቢ ተሰቒሉ ዝነበረ ኣርኪቴክቸራል ስእሊ ናይቲ ትካል እናርኣየ፣ እቲ ፋብሪካ ታሪኹን ቦትኡን ኣብ ኣፍሪቃ፣ ሕጂ ድማ ነቲ ታሪኽ ዝደግም ዝዓበየ ዘመናዊ ፋብሪካ ንምትካል ምዃኑ፣ ንሕና ኸኣ ኣገልግሎትና ወዲእና ክንፋኖ ዘይኮነ፣ ናይቲ ሓድሽ ዝትከል ፋብሪካ ኣገደስቲ መሰረታት ከም ዝኾንና፣ ክሳብ ንወጻኢ ሃገር፣ ብፍላይ እቲ ኣቑሑ ዝመጸሉ ሃገር ምስ ተወሰነ፣ ሽዑ ምስ ዝተፈላለያ ኣቕረብቲ ሃገር ኣብ መስርሕ ዝርርብ ስለ ዝነበረ፣ ብምኻድ መሰረታዊ ምስቲ ትካል ዝተሓሓዝ ስልጠና ክወሃበና ምዃኑ፣ ኣብ መጻኢ ድማ እቲ ፋብሪካ ናትና ምዃኑ ገለጸልና። እቲ ናይ መወዳእታ ስምምዓት ክሳብ ዝብጻሕ ግን፣ ዝኾነ ንዓና ዝበቅዕ ዝተቐረበ ስራሕ ከም ዘየለ ብምግላጽ ኣብ ዘተ ኣተና። ንሕና ብሩህ መጻኢ እናተራእየና ህንጡያት ስለ ዝነበርና፣ እሞ ሳዋ በጺሕና ዘይንመጽእ ዝብል ሓሳብ ብኣና ቀረበ። እቲ ሓሳብ ኣዝዩ ቅቡል ስለ ዝነበረ ኸኣ፣ ኣቶ ካሕሳይ ገብረሂወት ብመገዱ ንዩኒቨርሲቲ ኣስመራን ማእከል ስልጠና ሳዋን ኣፍሊጡ፣ መሰነይታ ደብዳቤ ኣተሓሒዙ፣ ነቶም ኣርባዕተ ተምሃሮ ኤሌክትሪካል ኢንጂነሪንግ ኣበገሰና። እዚ ይኹን እምበር፣ እቲ መስርሕ ብመገዲ ምምሕዳር ክኸውን ስለ ዝነበሮ፣ ኣኣብ ምምሕዳርና ተመዝጊብና ተበገስና። ዕለተ ምብጋስ እዩ ኮይኑ። ኣብ ስታድየም ኣስመራ ክንኣቱ እንከለና፣ እቲ ኩሉ ዘፋኑ ሰብ ኣብ ደገ እዩ ዝተርፍ። ተሳተፍቲ ድማ ሳንጣና ሒዝና ንኣቱ እሞ፣ በቶም ኣብ ትሪቢዩን ኮይኖም ዘረጋግጹ ዝነበሩ ሓለፍቲ ምምሕዳር ምልክት ተገይርልካ ብምሕላፍ፣ በቲ ደቡባዊ መውጽኢ ማዕጾ ናይ ስታድየም ኣስመራ ኣብ ዝተቐረባ መካይንካ እናተሰቐልና ሰዓት 7 ምብጋስ ኮነ። ነቲ ዘፋኑ ዝነበረ ህዝቢ ሰላምታ እናሃብና፣ ብፋብሪካ ክርቢት ሰጊርና፣ ንዓዲ ኣቤቶ ጉዕዞ ሳዋ ተተሓሓዝናዮ። እንተኾነ፣ እተን ተሪለን ጉዕዞ ዝጀመራ መካይን ኣብ ከባቢ እምባ ደርሆ ሰረጀቓ ክሳብ 10:30 ረፍዲ ብዘይፈለጥናዮ ምኽንያት ደው ድሕሪ ምባል፣ ሰዓት 12:40 ማለት ሰዓት 1:20 ጎደል ቀትሪ ኣፍ ደገ ከረን ረገጽና። ብህዝቢ ኸረን ምቕባልን ምፍናውን ተገይርና ኸኣ ጥንቁላሓስ ኣንቆልቆልና። ሽዑ ጥሜት ክስምዓና ስለ ዝጀመረ፣ እቶም ደቂ ገዛውቲ ዝኾንና ብሓደ ዝነቐልና፣ ኣነ፣ ሃይለ ኣምቸን ቢንያም ወዲ ቺካውን መኪና እናኸደት ኣብ ዝባን ብምዃን ኣስቃጥላ ከፊትና ብባኒ ኣቋሲና ተመሳሕና። ከባቢ ግላስ ሓጋዝ ምስ በጻሕና ድማ ኣዝዩ ብርቱዕ ዝናብ ከትከተና። ዝነበረና ጎማ ዘርጊሕና ኣብታ መኪና ተኾርሚና ኮፍ በልና። እቲ ኩሉ ማይ ኣብ ዝባንና ጺሑ ጎማና ነጋጊፍና ጠቕሊልና ኣብ ቦርሳና ኣእተናዮ። እታ መኪና ግን ጉዕዞኣ ትቕጽል ነበረት። መብዛሕትኦም ኣባላት ሓምሻይ ዙርያ ሃገራዊ ኣገልግሎት ዝኾኑ መንእሰያት ኣብ ስራሕ ጽርግያ ከረን ኣቑርደት ማእቶታዊ ስራሕ ከካይዱ ረኣናዮም። ኣጋጣሚ ንትፈልጦም ደቂ ገዛውትኻ ወይ ኣዝማድካ ርኢኻ ፊስካን ዋዕዋዕታን እናፈጠርና ንኸይድ እሞ፣ ገሊኣቶም ኣብ ስፖንዳ ናይታ ዝነበርናያ ኤነትረ መኪና ተደጊፎም ንዝፈልጥዎም "ክመጽእ እየ፣ ክመጽእ እየ" ይብሉ እሞ፣ ገሊኦም "ኢታ፣ መዓስ ክትመጽእ ኢኻ? ናበይ ምዃንና ዶ እምበር ተረዲእካ ኣሎ?" የላግጽካ እቲ ዝሰምዐ። "ክላእ፣ ደይ ገሌና ደኣ ኣብዚታት ኢና ንምደብ ንኸውን" ነይሩ ተረካቢ መልሶም። ምስ ታዕሊም ምውዳእን ካብ ሳዋ ምውጻእን ናይ ኣባላት ሻብዓይ ዙርያ ሃገራዊ ኣገልግሎት ደባዊ ግጭት ኤርትራን ኢትዮጵያን ጀሚሩ እምበር፣ እቲ ሽዑ መስሓቕ ዝመሰለና ዘረባስ ካብኡ ዝሓልፍ ኣይነበረን። መካይንና ይጎያ ጥራይ እየን ዝነበራ። ከቢድ ዶረና ተሸፊንና ድማ ኣቑርደት ኣተና። ኣብኡ መኪና ነዳዲ ክትመልእ እንከላ፣ ንሕና እውን ብመደብ ንዝሓልፉ ተዓለምቲ ዝተዳለወ ኮይኑ ይስምዓኒ፣ ወሪድና ገጽናን እግርናን ተሓጺብና ጃሎናትና መላእናዮ። ጉዕዞና ቀጸልና። ነተን ኣብ መገዲ ዝሓልፋና ዝነበራ ኣዋልድ ዝተጻዕነአን ኣውቶቡሳት ሆሆ እናበልና እናተላገጽና ዓዲ ብርሂም ተኽረረት ሓሊፍና እግሪ ኸይሩ ኣብ ዘሎ ሩባ ነዊሕ ሰዓታት ደው በልና። መካይን ደኣ እንታይ እየን ኮይነን ኢልካ ዝሕተት ሕቶ ዝምልሰልካ ኣይትረክብን ኢኻ። ቅድሜና ኣዝየን ብዙሓት መካይን ስለ ዝነበራ፣ ነቲ ኣብ ቅድሚት ዝኾነ ሓቂ ክትፈልጥ ኣይትኽእልን። ኣብ ሑጻ ናይቲ ሩባ ተጋዲምካ መምስ ትፈልጦን መምስ ትቐርቦን ብምዃን ዕላል ጉጅም እናበልካ ኣብ ቀረባ ዝጸንሐ ቆሎ፣ ብሽኮቲ፣ ምቑርጣም ጥራይ ኮነ። ነዊሕ ጉዕዞ መገዲ ዘይተመኮርናዮ ግዲ ነይርና ኸኣ መገዲ ኣዝዩ ነውሓናን ኣሰልከየናን። ኪድ ውዒልካ ዘይውዳእ መገዲ ኸኣ ኮነና። ሓመድን ደግዳግን ድማ ኣቋሲልና እዩ። እምበርዶ እዚ ኹሉስ ኣብ ኤርትራ እዩ? ገረመና። ድኻም ጥራይ ከኣ ዘይኮነ ሰንፈለል እናበልካ፣ ኣበይ እያ እዛ ሳዋ ትበሃል ግዲ? በጺሕናዮ ዶ ኸነሓድር ንኸውን ወይሲ ኣብዚ እዮም ከሕድሩና? ኣብ ዝሓደርና ንሕደር እምበር ኩሉ ሓደ። ሓንሳብ ካብ ገዛኻ ምስ ወጻእኻ እኮ ገጥ ምባል ጥራይ እዩ። ድሕሪ ሕጂ ዶ ምምራጽ ኣሎ እዩ እናበልካ በዝን በትን ንዝመጽእ ዘረባ እናኮማሳዕኻ ዝብላዕ ነገር እንተሎ ብዙሕ ኣይተስተማቕሮን። መቸም ተበገስ ተበገስ ኮይኑ ነናብ መኪናና ደይብና ጉዕዞና ቀጸለ። ገለ ቁሩብ ምስ ከድና ግን ሳዋ ብማዕዶ ምሊሕ ምሊሕ ክትብል ሓበሬታ ሃበትና እሞ ተስፋ ገበርናን ዝያዳ ተሃንጠናን። መካይንና ተመራሪሐን በየን ከመይ ምዃኑ ከይተረድኣና ጸልሚቱ ሰዓት 9:30 ምሸት ኣቢሉ ምስ ኮነ ሳዋ ኣተና። ኣብ ስቴጅ ሳዋ ድማ ተራገፍና። ቅድሜና ብዝኣተዉ ተዓላሞ ስቴጅ መሊኡ ነበረ። ብዝሒ ናይቲ መንእሰይ ከኣ በቲ ዝሃምም ዝጥዕም ድምጺ ዝግመት ነበረ። ካብ መካይንና ወሪድና ሳንጣታትና ሒዝና ዓወንወን ክንብል እንከለናያ እታ ቀዳመይቲ ወተሃደራዊ ትእዛዝ ዝጀመረት። ኣብሩኽ፣ ኣብሩኽ፣ ኣብ ዘለኻዮ ብሩኽ። ዝብል ሙሉእ ወተሃደራዊ ክዳን ዝለበሰ ኣባል ትእዛዝ ሃበና። ኣብሩኽ መበቆሉ እንስሳታት ንምዕያም ዝዝውተር ትእዛዝ ኮይኑ፣ ኣብ ውትህድርና ዝዝውተር መልእኽቲ ንምውሳድ እትኹየጠሉ ተግባር እዩ። ኣዛዚ ድማ ኣቓልቦኻ ናብ ሓደ ዝገብረሉ፣ ስዒቡ ልክዕ ንሓደ ሰብ ይዛረብ ከም ዘሎ መልእኽቲ ዘመሓላልፈሉ ቃለ ትእዛዝ እዩ። እዚ ፈላሚ ትእዛዝ እዚ ብዕላል ካብ ዝቐደሙ ዙርያታት ይኹን ኣብ ፊልምታት ቴሌቪዥን ድሮ ፈሊጥናያ ስለ ዝነበርና፣ ደንበርበር እውን ኣይበልናን። ብሓደ ኢድና ሰናጡና ተደጊፍና ኸኣ ኣብረኹና። ካብቲ ዝነበርናዮ ፍንትት ኢልና ኣብኡ ክንሓድር ምዃንና ኸኣ ተነግረና። ንሓደስቲ ኣተውቲ ተባሂሉ ዝተዳለወ ፊስቶታት ማይ፣ ባኒ ዝመልአ መሸማዓት ፋሕ ኢሉ ከም ዘሎ ሓበረና እሞ፣ ሰሰናጡና ፈቲሕና፣ ገሌና ከነንጽፍ፣ ገሌና ናብ ማይ፣ ገሌና ኸኣ ናብ ባኒ ተዋፈርና። ኣብ ሰናጡና ዝነበረ ንእለቱ ዝኾን ዝብላዕ ዝሰነቕናዮ ቅጫታት እውን ኣውጻእናዮ። እቶም ደቂ ገዛውቲ ተኣኻኺብና ካብቲ ሰኒቕናዮ ዝነበርና ኣስቀጥላታት መግቢ ኣዋዘ ከከፊትና ክንበልዕ ጀመርና። ኣዋዘ ኣብ ባኒ ለኸየ ድማ ኣነ ተደረርኩ። እታ መዓልቲ እቲኣ እንጀራ ኣደይ ከይበላዕኹ ዝወዓልኩላ ቀዳመይቲ መዓልቲ ኮነት። ተበጊሰ ብጉን ልቦና፣ ከይትኸውን መጋይስቲ ጓና። ኣይርስዖን ናይ ጀጋኑ ሕድሪ፣ ተቓሊሶም ዝወደቑ ብኽብሪ። ድልዋት ክንከውን ሃገራዊ ክተት፣ ሃገራዊ ክተት፣ ካብ ወራር ከነድሕና ኣብ ጽንኩር ኩነታት፣ ኣብ ጽንኩር ኩነታት፣ ከም መርኣያ ኮይንና ንቐጻሊ ዙርያታት፣ ንቐጻሊ ዙርያታት፣ ልቡና እዩ መንእሰይ ሃገራዊ ኣገልግሎት፣ ሃገራዊ ኣገልግሎት፣ ልቡና እዩ መንእሰይ ሃገራዊ ኣገልግሎት። ተዓንጊልና፣ ፍርቂ ኣካልና ናብ መንጸፍ፣ ፍርቂ ኣካልና ኸኣ ኣብ ሰሰናጡና ተጎዝጒዝና፣ ዕላል ኣብ መንጎ ሓሳብ ከነሰላስል ጀመርና። ከመይ እያ እዛ ሳዋ ዝብልዋ? ቤን ኣቲኻ ቤን ድያ ትውጻእ? ሕጂ ቤን ኢና ክንዕለም ማለት እዩ። ከነሰላስል ድኻም ስለ ዝነበርና፣ ዳርጋ ድቃስ ከይወሰደና መሬት በርሃው በለ። መሬት ምስ ወግሐ፣ ኣብ ትሪቡን ስቴጅ ሳዋ ኮፍ ኢልና ነቲ ዝመጽእ መምርሒ ኸኣ ተጸበናዮ። ጸሓይ ቅድሚ ምውጻእ ኣባላት መዓስከር ሳዋ ሸበድበድ ክብሉ ጀመሩ። መምርሒ ብመጉልሒ ድምጺ እዩ ዝወሃብ ዝነበረ። ሽዑ ብቐዳምነት ተምሃሮ ዩኒቨርሲቲ ተጸዋዕና እሞ፣ ከካብ ዝነበርናዮ ወረር ወረር ብምባል ናብ ቅድሚት ሜዳ ወጻእና። ኣብ ሓደ ቦታ ክንከውን ሓሲብና ስያኢ፣ እቶም ኣርባዕተ ካብ ትካል እንዳ መሬንጊ ዝተለኣኽና፣ ኣነ፣ ዮሃንስ፣ ሳሙኤልን ብርሃንን ብሓደ ተር ኢልና ተሰራዕና። ብፍላይ ኣነን ዮሃንስ ዓርከይን ንነዊሕ ዓመታት ካብ ቤት ትምህርቲ ስነ ኪነት ኣስመራ ሒዝና መማህርቲ እውን ስለ ዝነበርና፣ ብሓደ ክንከውን ኢልና ቅድምን ድሕርን ኢና ዝነበርና። ሽዑ እቶም ዝውዝዑ ኣባላት ነቶም ኣብ ሓደ ተር ኢልና ዝነበርና፣ "ንስኻ ኣብዚ፣ ንስኻ ከኣ ኣብቲኣ፣ ንስኻ እውን ኣብቲ" ብምባል ኣብ ኣርባዕተ መሳርዕ ፋሕ ከብሉና እንከለዉ፣ ክሳብ ታዕሊም ዝውዳእ ብደብዳበ እንተዘይኮይኑ ብኣካል ንሽዱሽተ ኣዋርሕ ናብ ዘይተራኸብናሉ ኣርባዕቲኤን ክፍላተ ሰራዊት ፋሕ ንብል ከም ዝነበርና ኣይተረድኣናን። "ኣብሩኽ፣ ሓፍ በል፣ ንዓ ናብዚ፣ ንስኻ ኸኣ ናብቲ፣ ኣርክቦ፣ እቶ እስከ!" ዝብል ተሪር ወተሃደራዊ ኣዘራርባ ፍጹም ስለ ዝሓደሰና ጋን ተሰራሕና። ዮሃንስ ኣብታ ሳልሰይቲ መስርዕ፣ ኣነ ድማ ኣብታ ራብዐይቲ ከም ንስራዕ ኮነ እሞ፣ ከምዚ ጥቓ ጥቓ ንህሉ ስለ ዝመሰለና፣ ደሓን ኮይኑ ተሰሚዕና ነይሩ ንግዚኡ። መስርዕ ሰጊርና ድማ፣ ደሓን ጥቓን ጥቓን ኢና ማለት እዩ ኢልና ሕድሕድና ተደዓዓስና። ክሳብ ክንዱ ብደረጃ ክፍለ ሰራዊት ንፈላለ እውን ኣይመሰለናን። እቶም ሓበሬታ ዝነበሮም ኣብዛ ናይ ተውዚዕ ቀዳመይቲ ህሞት ጽቡቕ ቅድመ ምድላው ክገብሩ ዝተነግሮም ተዓለምቲ፣ ምስ ዝደልይዎ ዓርኮም ወይ ወዲ ገዛውቶም ክራኸቡ፣ ኣብ መንጎኦም ሰለስተ ሰብ እናኣተዉ ብውሕዱ ክሳብ ኣብ ሓደ ሓይሊ ከም ዝምደቡ ዝገብሩ እውን ነይሮም እዮም። ኣብ ገሊኡ እውን ኣሕዋቶም ወይ ናይ ቀረባ ፈለጥቶም ኣባላት ሳዋ መጺኦም ሰሪቖም ኣብ ጥቕኦም ዘብጽሕዎም እውን ነይሮም እዮም። እዚ ግን ተዓላማይ ግቡእ ቦትኡ ከይሓዘን ኦርኒክ ከይተመልአን ሰሪቕካ ኣብ ጥቓኻ እትገብሮ ማለት እዩ። ብሓፈሽኡ ግን መስርሕ ኣመዳድባ ተዓለምቲ ንብዙሕ ረቋሒታት ኣብ ግምት ዘእተወ ስለ ዝኸውን፣ ክሳብ መወዳእታ ብጥንቃቐ ከም ዝስርሓሉ ደሓር እዩ ተጋሂድልና። ሽዑ ግን ሜላ ተውዚዕ ከይሓሰብካላ ተገሪህኻ ቀዳመይቲ ፍጻመኻ ትኾነካ። እቲ ብሓደ ንሳዋ ዝወረደ ሓደ ዓይነት ከባቢ፣ ባህሊ፣ ደረጃ ንቕሓት፣ ኣተሓሳስባ፣ ትምህርቲ ፋሕ ኢሉ ክወሃሃድ ስለ ዘለዎ ተጠንቂቕካ እዩ ዝግበር። እቶም ብሓደ ዕጉግ ኢልና ዝነበርና ኸኣ ናብ ኩላተን ክፍላተ ሰራዊት ፋሕ ደኣ በልና። ሽዑ እታ ዝነበርኩዋ መስርዕ ንሰሜናዊ ምዕራብ ገጽ ናብ ራብዓይ ክፍለ ሰራዊት፣ ዮሃንስ ድማ ካብቲ ዝነበርናዮ ንድሕሪት ሓውሲ ደቡብ ገጹ ናብ ሳልሳይ ክፍለ ሰራዊት ተፈላለና። ብኣባላት ናይቲ ክፍለ ሰራዊት ተመሪሕና ኸኣ ቤት ጽሕፈት ክፍለ ሰራዊት ምስ በጻሕና፣ ብተመሳሳሊ ኣገባብ ናብ ሰለስተ በራጊድ፣ እቶም ኣብ ካልኣይ ብርጌድ ዝተመደብና ድማ ኣብ እንዳ ብርጌድ ምስ በጻሕና ናብ ሰለስተ ቦጦሎኒታት፣ እቶም ኣብ ካልኣይ ቦጦሎኒ ዝተመደብና ድማ ከምኡ እናበልና ናብ ሳልሳይ ሓይሊ፣ ሳልሰይቲ ጋንታ ንበይነይ ኣተኹ። መራሕ ሓይልና ካብቶም ውዱባት ዝበሃሉ ዝነበሩ ኣባላት ቀዳማይ ዙርያ ሃገራዊ ኣገልግሎት ዝነበረ ግርማይ ኣብ ምግብና ናይቲ ሓይሊ ጸኒሑ፣ "እንቋዕ ደሓን መጻእኩም" ኢሉ ተቐበለና። መራሕቲ ሳልሰይቲ ጋንታ ድማ ኣንቶንዮን ኣባል ካልኣይ ዙርያ፣ ወዲ ኸረን፣ ሃብተ ርእሶም ኣባል ሻድሻይ ዙርያ፣ ወዲ ዓዲ ጓዕዳድ ድማ ናብታ ጋንታ ኣብጺሖም፣ ኣብታ ዘርኣይ ዑቕባስላሴ ንባዕሉ ተዓላማይ ሻብዓይ ዙርያ ኮይኑ ደሓር ዝተሰውአ ወዲ ኦም ሓጀር ዝመርሓ ዝነበረ ቀዳመይቲ መስርዕ ተመደብኩ። ሽዑ በቲ ዝረኣኹዎ ብዙሕነት ጥራይ ዘይኮነ፣ እቲ ሓላፍነት ፋሕ ዝበለ፣ ኣብ ተጋደልቲ ጥራይ ከይተሓጽረ ናብቶም ኣገልግሎትን ክሳብ ናብቶም ተዓለምቲ ዝወረደ ምዃኑ እውን ኣድኒቐዮ። ሽዑ መብዛሕትኡ ሃንገራት ሳዋ ሓደ ሓደ ናይ ምጽፋፍ ስራሕ ተሪፍዎ እንተዘይኮይኑ ዳርጋ ተወዲኡ ነበረ። ብወረ ወረ ነቲ እትደልዮ ድማ ስለ እትሰምዕ፣ ኣባላት ሻብዓይ ዙርያ ክኣትውዎ እዮም። ኣብዚኦም ክዕለሙ፣ ዓጌፋ ክተርፍ እዩ፣ ክውረ ኸኣ ጸንሓና። እቲ ዓጌፋታት ኣብ ግዜ ሙቐት እምበር ማይ ክሃርም እንከሎ ኣቐዲምካ እንተ ዘይጸጊንካዮ ብኾፍካ እዩ ዘሕድረካ። ንዑ ዝኸውን ጊንድዕን ሳዕረ መዓርን ከተምጽእ ማእቶት ኣካል ወተሃደራዊ ታዕሊም እኳ እንተነበረ፣ ሩሕካ ኢኻ እትመሎ። ኣብ ሳዋ ኣዝዩ ብዙሕ ክእለታት ስለ ዝእከብ፣ ሳዕርታት ብግቡእ ሸሪብካ ፍጹም ማይ ከም ዘየንጥብ፣ ውሑስን ድልዱልን መደቀሲ ክትገብር፣ ኣብ ጋንታኻ ምኩራት ሰራሕቲ ክህልዉኻ ዕድለኛ ኢኻ። ጋንታና ኸኣ ብዙሓት ደቂ ገጠር፣ ብፍላይ ከኣ ማራኺ ኣጓዱ ናይ ምስራሕ ክእለት ዘርኣዩ፣ ክሳብ ናብ እንዳ ቦጦሎኒ ብርጌድ እናተጸውዑ ኣጓዱ ዝሰርሑ ዝነበሩ በዓል ዓሊ ኩናማ ዝበሃሉ ክኢላታት ደቂ ጋሽ ባርካ ስለ ዝነበሩና ኣይተሸገርናን። እታ ጋንታ ዳርጋ መሊኣ እያ ጸኒሓትኒ። ካብ ኩሉ ዞባታት ዝመጹ ዝተፈላለየ ባህልን ቋንቋን ኣብ ዘመቑዋ ጋንታ ኣትየ ቀልጢፈ ኸኣ ተወሃሃድኩ። ፋዱስ ኮይኑ ምስ ተመሳሕና፣ ድኻምን ዋሕዲ ድቃስን ስለ ዝነበረና፣ ኣብታ ዝተዋህበትኒ ንእዲ መንጸፈይ ኣውጽኤ ከቢድ ድቃስ ደቀስኩ። ኣጋ ምሸት መን ኣበይ ኣሎ ከናዲ ዘወር ክብል ጀመርኩ። ኣቃውማ መዓስከርና ሽዑ ግዜ ካብ ብርጌድ ናብ ብርጌድ ዝተሓጽረ እዩ ዝነበረ። ራብዓይ ክፍለ ሰራዊት ኣብ ሓደ ከባቢ ይኹን እምበር፣ ቀዳማይ ብርጌድ፣ ካልኣይ ብርጌድ፣ ሳልሳይ ብርጌድ ተባሂሉ ብጊንድዕን ሳዕሪ መዓርን ዝተሓጽረ እዩ። ካብን ናብን ብርጌድ ብዘይ ፍቓድ ኣይስገርን ማለት እዩ። ስለ ዝኾነ ድማ ብውሕዱ ኣብታ ዝተመደብክዋ ካልኣይቲ ብርጌድ ኮሊለ ነቶም ብዝተፈላለየ መገዲ ዝፈልጦም ሰባት ረኸብክዎም። እዚ ድማ እንታይ ክትደሊ እንከለኻ ንመን ትኸዶ ወይ ትውከሶ ስለ ዝሕግዘካ ቀልጢፉ ዘገደሰኒ ጉዳይ ኮይኑ ተሰማዓኒ። ንኣብነት ክትቅምቀም እንተደሊኻ መን ኣሎ ትፈልጦ ኣብ ጥቓኻ ክትፈልጥን ናትካ እውን ክትነግር ኣድላይ መስለኒ። እንተኾነ ኣብ ሳዋ ፍጹም ካልኦት ሓደስቲ ፈተውቲ፣ ኣዕሩኽ፣ ኣዝማድ ኢኻ እተጥሪ። ዳርጋ ነቶም እትፈልጦም እውን ግዜ ኣይትረኽበሎምን። ሕልፍ ዝበለ ዝምድና እውን ይምስረት እዩ። ኣብ ጥቓይ ዝነበረ ሴም ተኽለ ዝተባህለ ተዓላማይ ብፍላይ ኣብ ፈለማ ኣየጋየሸንን። ብኹሉ ኩነታቱ ካብቶም ቀዳሞት ኣባላት እታ ጋንታ ምዃኑ ኣይሰሓትክዎን። ቅድሚ ዞባ ማእከል ካብ ካልኦት ዞባታት ዝወረዱ ኣቐዲሞም ከም ዝኣትዉ እዩ ዝግበር ነይሩ። እዚ ኸኣ ተዓለምቲ ብውሕዱ ኣብተን ኣብ ሳዋ ዝጸንሑለን ሽዱሽተ ዋርሕ ብግቡእ ንኸተወሃህዶም ምእንቲ ክጥዕም ብግቡእ ተጸኒዑ ዝተገብረ ምዃኑ ደሓር እየ ኣረጋጊጸ። ካልእ ቴክኒካዊ ምኽንያታት እውን ኣብ ቦታኡ ኮይኑ ማለት እዩ። ኣብ ከምዚ ዝበለ እኩብ ሰብ ዝኾነ ሓበሬታ ክጎዪ ኣዝዩ መዓት እዩ። ሴም ኣነ ካብቶም ተምሃሮ ዩኒቨርሲቲ ምዃነይ ካባይ ፍጹም ሓበሬታ ኣይደለየን። ረቡዕ 22 ጥቅምቲ 1997፣ ሰዓት 4:30 ናይ ንግሆ ፊስካ ተሃርመት። ባሻ ቦጦሎኒና ዝነበረ ብሌናይ፣ "ተስእ፣ ተስእ ኣታ ወዲ፣ እርእየካ ኣለኹ" ብዝብል ሃዳዲ ድምጹ ካብ ማዕዶ ተሰምዐ። እቶም ኣብኡ ዝቐነዩ ብድድ ብድድ ኢሎም ብጉያ ናብቲ ሓይልና እትስርዓሉን ፎለይን ማለት ምቁጽጻር ዝግበረሉ ቦታን ነፊሮም በጽሑ። ሂታ፣ ንሕናኸ ክንትስእ ኢና ማለት ድዩ? ዕጥይጥይ እናበልኩ ንሴም ተወከስክዎ። እንታይ ደኣ ምትሳእ እምበር በለኒ፣ በቲ በሪሁ ዝነበረ ደብዛዝ ብርሃን ናይ ላምፓዲናታት ይስሕቀኒ ምንባሩ ኸኣ ረኣኽዎ። እንታይ መዓት እዩ ወደይ? እግርና ከይኣትወ ድቃስ እኳ ዘይጸገብና በልክዎ። ኣንታ ወዲ፣ ኩላኻ ውጻእ፣ ሓደ ሰብ ከይተርፍ፣ ደሓር ከይትኸፍኣካ። ቀረበ ብሌናይ ድምቕቲ ላምፓዲንኡ ሒዙ። ሽዑ ግዜ እንዳተዓላሞ መብራህቲ ኣይነበሮን። ሓሓሊፉ በታ ኣብ ኢዱ ዝሕዛ ነዋሕ በትሪ ንዓንድታት መደቀሲና ኳሕኳሕ እናበለ ኣብ ገሊአን ጋንታታት እውን እናኣተወ ይቆጻጸር ነበረ። ድሕሪ ፊስካ ወለቕ ዘለቕ ዝበለ ድሕሪት ዝተረፈ ግዳይ መቕጻዕቲ እዩ ዝኸውን። ኣብ ዘለኻዮ ዝብል ትእዛዝ እንተሓሊፋ ስድሪ እውን ፍሕት ዝብል ወይሉ እዩ። ብፍትለ ኣብ መስርዕ ከእቶ ወይ እናንፋሓኳ ቅረብ እንተተባሂልካ፣ ብፍላይ ኣብ እዋን ጸሓይ ንጸላኢኻ እዩ። ሓደ ሓደ ግዜ ፊስካ ክሃርምን ኣብ ዘለኻዮ ደው በል ዝብል ትእዛዝን ኣልጊቡ ይወርድ እሞ፣ ዳርጋ ሓይሊ ምልእቲ ከይተበገሰት ደው ትብል። ብፍትለ ኸኣ ኣብ መስርዕ ከእቶ ምስ ተባህለ፣ ካብ 100 ክሳብ 200 ሜትሮ ፍትለ እናበልካ፣ ኣብራኽካ ረድረድ እናበለ መስርዕኻ ትኣትወሉ ግዜያት እውን ነይሩ እዩ። ድሕሪ ትእዛዝ ጉምብሕ ጉምብሕ ኢልካ ገለ ርሕቐት ክትሰርቕ ምስ እትፍትን፣ ዓለምቲ ኣባላት ተዳልዮምሉ ስለ ዝጸንሑ፣ ንስኻ ዘይረኣኻዮም ይርእዩኻ እሞ፣ ካብታ ዝነበርካያ ብዕጽፊ ንድሕሪት መሊሶም፣ ብፍትለ ወይ ብምንፍሓኽ ናብ መስርዕኻ ከም እትኣቱ እውን ይግበር እዩ። ንሓንሳእ ኸኣ ሒደት ሜትሮታት ምስ ሰጎምካ፣ ሓፍ በል፣ ጉየ፣ መስርዕኻ እቶ ዝብል ቅልጡፍ ትእዛዝ ስለ ዝወርድ፣ ተዓላማይ ወትሩ ንቑሕ ከም ዝኸውን ገይርዎ እዩ። ደሓር ምስ ተለማመድና ንብሌናይ ተወከስክዎ እሞ፣ ንሱን ካልኦት ኣባላትን ዊን ኢልዎም ዝገብርዎ ዝነበሩ ዘይኮነስ፣ ከም ኣካል ናይቲ ወተሃደራዊ ታዕሊም ነተዓላማይ ጥንቁቕ፣ ንቑሕ፣ ቀልጢፉ ግብረ መልሲ ዝህብ ንምግባሩ ዝዓለመ ምዃኑ ኸኣ ኣረድኣኒ። ፊስካ ትሓልፎ ተዓላማይ ድማ ኣይነበረን። ኣብ ፈለማ ግን ቀጨውጨው እዩ ዝብለካ። ክሳብ እትለምዶን፣ ኣታ ድቃስከ ኣይወስዶን ድዩ? ከመይ ዓይነት እዩ በጃኻ? ኣንታ እዛ ፊስካ እዚኣስ ኣበይ እያ ተሰሪሓ ኾን? ኣታ ኣዘንጊዕና ዶ ክንሰርቆ? ብዛዕባ ፊስካ ሳዋ ምረቱ ዘይገልጽ ተዓላማይ ከኣ ኣይነበረን። ክቡራትን ክቡራንን ተኸታተልትና፣ እዚ ክትከታተልዎ ዝጸናሕኩም ጽሑፍ ኣብ መጽሓፍ ዋርሳይ ካብ ዝሰፈረ ዝተወስደ እዩ ነይሩ። ንስለ ምክትታልኩም ሕጂ እውን ደጊምና ነመስግን። ድሕሪ ቁሩብ መዓልታት ካልኣይ ክፋል ናይዚ ትሕዝቶ ሒዝናልኩም ክንቀርብ ኢና። ሰናይ ቅነ። ዓወት ንሓፋሽ። ድልዋት ክንከውን ኣብ ጽንኩር ኩነታት፣ ካብ ወራር ከነድሕና ኣብ ሃገራዊ ፍትሕ፣ ግቡእና እዩ መንእሰይ ሃገራዊ ኣገልግሎት፣ ግቡእና እዩ መንእሰይ ሃገራዊ ኣገልግሎት፣ ግቡእና እዩ መንእሰይ ሃገራዊ ኣገልግሎት። ሳዋ ሳዋ ሳዋ፣ ሳዋ ሳዋ ሳዋ፣ ሳዋ ሳዋ ሳዋ፣ ሳዋ ሳዋ ሳዋ፣ ሳዋ ሳዋ፣ መደበር መሰልጠኒና። ሳዋ ሳዋ ሳዋ፣ መደበር መሰልጠኒና። ንሃገራዊ ታዕሊም ንመጸእ ኩልና ብሰላም መርሓባ ኪተቐበልና። ንሃገራዊ ታዕሊም ንመጸእ ኩልና ብሰላም መርሓባ ኪተቐበልና። ሳዋ ሳዋ ሳዋ።